ሰላም ኣሕዋት፣ እዚ ምስሊ ትሪኦ ኣለኹም ተጋዳላይ ሓውና ዓሪፉ እኒኦ። ምዕራፍ ምክንያት ድማ ኣነ ብወገነይ ብጣዕሚ የሕዝነኒ። ብምንታይ ምክንያት ዓሪፉሉ ሓደ ኮይና ንሪኦ ክኾን። እሱ ብቻ ይኮነይ፣ እዚ መኪና ትሪኦ ኣለኹም፣ እዚ ምስሊ ሓደጋ ብሎሚ ዕለት 28 ሓደጋ በፂሑ እኒኦ። ዝሞተ ሰብ እኒኦ ድዩ፣ እንታይ ከ ዝበፅሐ ችግር እኒኦ፣ ብሓደ ኮይና ንሪኦ ክኾን። ከምኡ ድማ ናይ ዓለምና ቁፅሪ ሓደ በዓል ሃፍቲ ኤለን መስክ ድማ ቅርሺ ደስታ ገዚኡ ክብል ተናጊሩ እኒኦ። እስካብ መጨረሻ ምሳይ ፅንሑ። ኣዶ ኣምላክ ትግራይ ትስዕር፣ ትግራይ ትዕወት፣ ዓወትና ናይ ግድን እዩ። ሰላም ሰላም ሰላም፣ ጥዕና ለሃምለኹም ብጣዕሚ ፈተኩም ብጣዕሚ ክብሪ ቤተሰባት እናተለጀ ሃበናኹም ዳሕና ኣለኹም። ኣነ እግዚኣብሔር ይመስገን ብጣዕሚ ብጣዕሚ ዳሕና፣ ንስኻትኩም ዳሕናኹም ተስፋ ይገብር። ኣብ ገበረኩም ስራሕ ዘናራት ምትበጠቕለ ነገር መሃምን እዩ። ባዮ ወገን ጽቡቕ ይባኹም ወገን ጽቡቕ ንኸም ተስፋ ይገብር። ሎማዓንቲ ሓሪፍ ሓሪፍ ሒዘ መፅእ እኒአኹ። ሓሙስ ቀን ቅዱስ እዩ። ሎማዓንቲ ሓሙስ እዩ፣ መዓልትና ተጸብቆ ኢና ማለት እዩ። ልቻናል ንሕል ሓደ ሽኹም ሰብስክራይብ ገበርኩም፣ ቪድዮ ድማ ላይክ ገበርኩም፣ ሼር ድማ ገበሩ ኣሎ ብዙሕ ክበፅሕ ምንታይ። ሎማዓንቲ እንታይ ተፈጢሩ ዕለታዊ ወቕታዊ ዝኾኑ ጉዳያት ለንሪእና ንሳቕን ጫወት ኢና። ሰብስክራይብ ገበርኩም ደቂ ዓበይቲ ኣነ ሎማዓንቲ እየ። እስተ ደቂ ዓበይቲ ፕሮግራምና ህመት ክኾነና ሓደ ሓውና እንታይ ይብለና ኣሎ? ናይ ክለብ ደገፍቲ ሕዚ ናይ ኣርሰናል ናይ ማንቸስተር እዞም ቲፎዞ እዚኦም ልትግፍዝዎ ትክለብና ፀባዮምሲ ከምዚ እዩ ይብለና ኣሎ። ናይ ኣርሰናል ቲፎዞ ማለት እዩ። ፈቃራት ኢና ብጣዕሚ። እስቲ ንካልኦት እንታይ ክብለና ይኾን ብሓደ ኮይና ንስማዮ። ባይዞሬ ደቂ ተባዕትዮ ብመንፅር እቲ ዝድግፍዎን ጋንታታት ባህርዮም፣ ባይዞሬ ደቂ ተባዕትዮ ብመንፅር እቲ ዝድግፍዎን ጋንታታት ባህርዮም ከመይመስል ኣነ ክነግረክን እየ ብቕንዕና ማለት እዩ። ደገፍቲ ኣርሰናል ብዘይ ምሕሳው ኣዝዮም ፈቃራት ናይ መወዳእታ ማለት እዩ። የቐንየልና። ደገፍቲ ዩናይትድ ከ መዕገርገርቲ እዮም። በቃ ጃህራ ደለዎም ክነግረክን ኣይክእልን። ተጃሃርቲ እዮም ደገፍቲ ዩናይትድ። ኣነ ኣስተውዕለሎም እየ ጽቡቅ ገይረ። ደገፍቲ ቸልሲ ማለት ኣነ እኳ ኣይነጸረለይን። ብዙሕ ግዜ ክንጽረለይ ፈቲነ ግን ኣይነጸረለይን። ናይ ቸልሲ ብዘይ ቃል ዓለም ማለት ይሓስቡ ግዜ ክወስደለይ ከመይ ምዃኑ። ደገፍቲ ሲቲ ከዓ ሓደ ሸዓዋል እዮም። በቃ ሓንቲ ኣይፈልጡን እዮም። ናይ ሕጂ እዮም ናይ ትማሊ ንግሆ ማለት እዩ። ደገፍቲ ሊቨርፑል ግን ከይሓስኹ ብጣዕሚ ጽኑዓትን እሙናትን እዮም። ውሑዳት እዮም፣ ጽፉፋት እዮም ከዓ። ትኽክል፣ በቃ እዚኣ ትኽክል እያ። ናይ ሊቨርፑል ቲፎዞ ውሑዳት እዮም፣ ጽኑዓት እዮም። ናይ ኣርሰናል በቃ ኩላ ምንም ምንም የተጋገይ ሓቂ እዩ። እስቲ ናይ መን ቲፎዞ ክለቦም ኣብ ኮመንት ጸሓፍ ለቦም ደቂ ዓበይቲ። ሕጉ። ታዲያ አሁን ኸታ ባዕልኻ እኮ ገጭኻ ንወድነ። ወላ ንግጭኻ ታው ሞይቱ። ኣቶ ሓወይ እንዳ ይቅርታስ። ጭራሽ ይቅርታ ክብለካ? ኣታው ጎየ ደስ ቆልካ። ኣታ ጥፋእ ክወገካ እያ። ታዲያ ሪታ ኮይኑ። ውይ፣ ውይ። ታረመሓን ኣይሉ። ታረመሓን ኣይሉ። ጀለስ፣ ታሐጉ ብራዘር፣ ኣሜንና። ስምዓ ዲታ ኣኾና ማዘር ስጋዕ ኸዚ ዘይመፀትኒ። ኣታ ናበይ ትመፅእ? ማዘር ሕኮ ሆስፒታል እያ ተኛ። ሆስፒታል እያ ተኛ። ተኾና? በቃ ብዝናካ ኬዝ ደንጊፃስ ደም በዝሒ መስለኒ። እሞ ኸዚ ማማ እንዲዮም ሳሕኩምና? መን ሞክል እስካ ካኔርካ ላ ሕልፍና እና ንሕድና ሕና። ዋይ። ኣትበይ መፅእ ክሕክመኪ? ኣቶ ሓወይ እንዳ ይቅርታስ። ጭራሽ ይቅርታ ክብለካ? ጭራሽ ይቅርታ ክብለካ? ዋይ፣ ይቅርታ ከይብሎ ነርኹ። ዓደይ ዓለመይ ህዝበይ። ሓቂ እዩ፣ ኣይንቀታተልና፣ ሰኣን ሓንቲ ይቅርታ ማን ኢና ብዙሓት ሰባት ህይወት ዝሰኣን ኣለና። ይቕረ ይቕረ ንበሃል ኣሕዋት። እሱ ኢልካ ዝካራ ሒዝካ ከምዚ በቃ ሓላፊ እዩ ብራዘር። መጨረሻኻ ሕማቕ እዩ። አሁን አዲስ አበባ ትግርኛ ማውራት አቁም። አማርኛ። አማርኛ ማውራት። አማርኛ አውርት አውርት። አማርኛ አውርት አውርት ብቻ። አዎ፣ አውርት። በቃ በተጨማሪ ሴቶቹ ቅንጦት ናቸው። ከበደች። ፈራዕራዕ ነው የሚሉት። ስለዚህ አንተ በቃ ዝም ብለህ ኮራ። ኮራ። ቀብረር። ፈራዕራዕ። አዎ፣ እንደዚህ ካልክ ማለት ነው በእጅህ ናቸው ሁሉም። ሴቶች። ሴቶች ሁሉም። ሴት መጣ። ፌስታል ካለች ኮንደም። ፌስታል ካለች። ሮጠ ሮጠ ወደ አልጋ አበቃ። አሳጉሳለሁ። ሂድ። አሳጉሳለሁ። ቆረቆንዳ። ዝናብ መጣ። እና? ዛሬ እኮ ነው የተሰራሁት። ፌስታል። አልጋን ያዝ እንዴ? ባለ ስንት ኮኮብ ይሁን? ባለ ሰባት፣ ባለ አምስት፣ ባለ ሶስት? ምንድን ነው የምታወራው? ስንት ኮንዶም ይሁን? አምስት፣ ስድስት፣ ሰባት፣ ስምንት፣ ዘጠኝ፣ 10፣ 11። ማትረባ። ወይ ኣነ ሳን ሰምቲ ይቐርኩ እያ። ኣቱም ሃምስ ትገብሩ ነበራ ማሳት ለዕረፉ ኢኹም። ስነ ስርዓት ትገብሩ። ሕስታ እኒኦ ትኽክል ነገር ተነገርካዮ። በቃ ቸገረን እኮ ጫማን እየሸተተ እኮ በቃ ተቸገረ። አሁን በቃ አንደኛ የሚባል ብራንድ የሆነ ጫማ ምትሸጣለ። ይኸው፣ ይኸው። በቃ ይህንን ራሱ የሚናገር አይነት ጫማ ነው። እስኪ በቃ ካስክ ለካ። እሺ። እንዴት ነው? አሪፍ ሆነ? ጽቡቅ ነው፣ ጽቡቅ ነው። ብጣዕሚ፣ ብጣዕሚ። ኧረ አቤ። አቤት። ገፋኝ እኮ። ማን አባቱ ነው የገፋ? ሌባ ነው? ሌባ ነው? ኧረ ጫማው ነው። ገፋኝ፣ ገፋኝ ማለት ኣቕዘ ትርጉም እኒአዎ። ገፊሕ ሰፋኝ እዩ ዝበሃል። ሃሙ ወደ ደቂ ዓበይቲ እስኩም እንታይ እዩ ዝበሃል ብኣምሓርኛ ገፊሕ ንስ ንገሩ ተጋጊት ይኾን። ገንዘበይ ንዕውፂ ፅልዕ ሒዝኪ ምፂ። ፖስታዩ ጭካ። ቅርሺ ለቅሐኒ። ኣሃ፣ ቅርሺ። ገንዘበይ ንዕውፂ ፅልዕ ሒዝኪ ምፂ። ኣብ ቆረሸኺ ኮፍ ምባልኪ ይሕሸኪ፣ ብልቓሕ መልክዕ ናብ ካሊእ ክሰደኪ። ብድሕሪኡ ሰሙናት ሓሊፉ ወርሒ ምስ ኣኸለ ናብቲ ዝወሰደኪ ክመፅእ መልሰኒ ኢለ። ካብኡ ላሃለዮም ከይውን ኢሎም ኣሳሊ ይኮኑኒ ገጾም ትከምሲሎም። ክዲ ቀንየለይ ክብረት ይሃበለይ መፀት ሌላ ኢሎም ስም ከውፁለይ። ኦኬ። የገረመኪ ነው? ላብ ኢና ንኸዶ። የለይ። ወላ ለብሊባ፣ ለብሊባ። ባይዛ ሓደ ሓደ ሰብ እኒሃ ገንዘብ ለቅሐኒ ኢልካ የማ። ለይትሰርሕ፣ ለይትልወጥ፣ ሃምዚ ትት ኢሉ ማ። ካብዚ የብለይ፣ ቃሊ መዓልቲ ይብለካ እና ሓቀ እነዋ ሓቂ ነን ተጋጋይ። ኣለቂሕኻሲ፣ መንገዛ ኣለቂሕኻሲ፣ ገጽ ይኸውለኻ በቃ። ኣይ፣ መጺ ለላ፣ ኣለቂሕና ሰይ ተጎብዕና ኣሎ ገንዘብና ሆነ። ግን ሃምዚ ኣትሕሽ። ምኽሪ ምኽሪ ቢልካ ማ የብለይ። ሕማም ገዛና ከይዲ። ወይ ወይ፣ ኣይ ኣይ፣ ኣይ ኣይ፣ ኦፍ ኦፍ፣ ወይ ወይ። ኣቲ በቢ ሓሽከ ግዲ። ኣቲ ታይ ሓሻነይ፣ ወይ ወይ። እሱ እንታይ ንገብር በቢ? ተሓከም ኢልናካ ኣቢኻ። እሱ ባዕልኻ ዝኾነ ግበር ኣቢኻ። እንታይ ንገብር እሺ? ኣትያ። መን ኣያ ተሓከመኒ ኢልክይ? ንባዕልኺ ኢና ተሓካሚ። ዓርስኺ ኢና ተሓይ። ስኺ ኢና ንባዕልኺ። ባዕልኺ ንባዕልኺ ኩኒ። በቃ እሺ፣ ድሕሪ ሃማ ኮይና ካብ ግዲም ንላዕሊ ይገብር ኣለኹ ኣነ። ኣብሽሪ። ወይ ወይ። ናክሮም ናይ ሕማም ኣነ ብጣዕሚ እያ ዝገርመኒ። ወይ ወይ፣ ኣየ፣ ወይ ወይ። ኣምቲ ኩሉ ምስ መርፊእ ዝተገኮ ይመስል ሲሉና። ኣብዚ፣ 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 ኣብዚ። ኣሚቶ ይባ። ናትዋ ይባ። ናቱ። እዚ ትፈልጥዮ ዶ? ወደይ ዶ ጠፊእኒ? ዋ፣ ኣሸ። መዓዝ ዝወለድክዮ? ቅድም ዝወለድክዎ በኽሪ ወደይ። ንኣኻ እዩ ዝመስል ኸ? ላየ እንታይ ይኾን ለማለት እዩ? ንዓይ ንዓይ ካሑካ። ሰላም በለ ህዝቢ። ሰላም። ወደይ ስደድለይ፣ ወደይ ስደድለይ። እወ፣ ወደን ሃወን። ልማማሲ ወደን ሃወን። እርግጠኛ ሕነ ዝቆልዓሲ ነዕውዮ ኣምሂርና ኣብ ጽቡቕ ደረጃ ነብጽሐልኩም ኢኹም መሲልኩም። ስለዚ ልማማ ወደን መልሱለን። ልናቱ ምዕባይ ምዕባይ ሓው መልሱሉ፣ ስነ ስርዓት ግበሩ። በቃ ብንከባበር ኣሜሪካ እንድሕር ለኾነ ማለት እዩ። ኒኩሌር ናውፂና ኣብ ለኾነ ደረጃ ንበፅሕ ኢና። ስለዚ ምዕባይ ምዕባይ ልናቱ መልሱለን፣ መልሱለን። እስቲ ደቂ ዓበይቲ ብምቕፃል ድማ ሓደ ሓውና ጅግና ማለት ለኣኻ ተኣዩ ዝጠየቕዎ ለሃቦ መልሲ ብጣዕሚ መገርም መልሲ መሊሱሉ እኒኦ። እስቲ ብሓደ ኮይና ንርኢ። ኦኬ፣ ጅግነት ለኣኻ እንታይ እዩ? ጅግነት ንዓየ ብዓፋር ጌርካ፣ ብሚለ ጌርካ፣ ብኣዋሽ ኣርባ ጌርካ ሸገር ምእታይ ንዓይ ጅግነት። ጅግነት ለኣኻ። ንዓይ ጅግነት በቃ፣ ያው ጌርካ ሸገር ምእታይ ጅግነት ንዓየ ዝኸዚ ሰዓት፣ ብራዘር። ጨለይ፣ ይመችኻሽ። ይመችኻ፣ ቴንክ ዩ። ወድነይ። ባይዘ ማለት ኣነ ልገርመኩም ነገር፣ ብመቐለ ገይረ፣ ዓፋር ብሚለ፣ ኣዋሽ ኣርባ ገይረ፣ ኣዋሽ ዝሓደ ገይረ፣ ኣርታዕለ ዝዓፋር ገይረ፣ ሰመራ ገይረ ማለት እዩ፣ ብኦሮሞ ገይረ፣ ብኣዲስ ኣበባ ዘይረ፣ እየ ናብ መቐለ ተመሊሰ መፅእ። ኣይገርመኩም ኢለ ደቂ ዓበይቲ? What? What? እስቲ ለኣኹም ጅግነት ኸታይ ኣብ ኮመንት ኣቲኹም ኮመንት ትንገሩና ጅግነት። ባህታ። ወይለይ ሓደ ሓደ ነገር ዓድና። ተጎዳው፣ ኣረዳ ተጎዳው። ወይለይ። ሄሎ። ዋ፣ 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 ዋ። ከቢሩ። ካቦ። ክባን እኒአዎ። Oh my God. ጽቡቕ በቃ በል፣ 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 ሰብ ከይመጸኒ። ሰብ። ቻው፣ ቻው። ኢልካ እኒሀ፣ እንታይ ዝኾነ ሽግራት እኒሀ? ሓጎስ። ዋይ፣ ዋይ። እንታይ ዶ? እ? ባታ ሓወይ። ከመይ? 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 ደሕና ዶ? ደሓን ዶ ሓጎሰይ? ኣለኹ፣ ኣለኹ። እሞ ሲልካ ተወሰና ሩዝን ዘይትን ድረ ነይረ። የለ፣ የለ፣ ብስሩ ተወዲኡ እንዶ። እቲ ዘይቲ እውን ገና እዩ ካብቲ ቱርኪ መፀን። ዋንታ ሓጎስ ነራኹ፣ ነራኹ ሕጂ። Oh my God. መቃብርካ ኣይኮነን ብሰብ ማለት እዩ። ብስካቫተር ኣይጓዓትን። ኣይጓዓትን። በብሓደ ገወዝ ወዲኣቶ። በብሓደ ገወዝ ወዲኣቶ። ባታ፣ ባታ ሓወይ። ንዓስኪ። ኣቤት። ንዓስኪ፣ ንዓ፣ ንዓስኪ ዝሓወይ። ንዓስኪ እንታ ብሩኸይ። እንዳ ደለኹ እኳ መፂኻ እንታ፣ ኣንታ ቆልዓ ሓሚሙኒ ይጠልመኒ ኣለኻ ኢደይ እንታ። ኣማኽረኒ ማገለ ኣማኽረኒ ጃኻ። ቆልዓ ሓሚሙካ? እወ፣ እወ፣ ባታ ሓወይ። እወ። ሸቐጥ ሓቂ ተሓበና ድካ? እወ፣ እወ። ዘይቲ እኮ መፂኡ። ዘይቲ መፂኡ? ስተዮ። ሸቐጥ ሓቂ ተሓበና ድካ? እወ። ተወድኻ እውን ሕውኣዮ። ኣማግን ትበሃሉ ምሕረት የውርደልካ። ምኾረ እንድዩ፣ እግዚኣብሔር ባዕሉ ኢሉ የቕፅዐየና። ኣቱም ሃምስ ትገብሩ ነጋዶ ግን ዕርፉ። እስቲ ለኣኹም ትኾን ሓንቲ ደርፊ ደማ ኣሮን ሓውና ደሪፉሎም እኒኦ። እዛ ደርፊ እስቲ ብሓደ ኮይና ንስማዕ። ዋይ ነጋዶ። ታዲያ ኣብቲ ኸይሪ ተሰይዘ? እቶም ነጋዶ ኩሎም ከቢሮም፣ ንሶም ገዲዶም፣ ዓይኖም መፍቲቶም፣ ኮሚደረ ተኾመረ፣ ኩላ ምላ ተሰቒላ፣ ናይቲ ዘይቲ ግደፍ እስቲ፣ ከም ሽጉርቲ ኣሽኮርትቲ። ጓይ ነጋዶ፣ ጓይ ነጋዶ፣ ጓይ ነጋዶ፣ ሕደጉ እንዶ። ንዕጅሪ፣ ንዕጅሪ። ኣረ እንግዲህ ሞቼ ኸባራም። W፣ W፣ W። ኣቶም ነጋዶ ማለት ብቁም ነገር ሓደ ነገር ክነግረኩም። ሕስኹም ዝኾነ ንብረት ኣኽቢርኩም ትሸጡ ኢኹም። ንኣብነት ሕዚ ዘይቲ ብ2500 ትሸጡ ኣለኹም ሓቂ ዶ? ሕዚ ኸዓ ዘይቲ ብቻ ሸይጥኻ ዘግንኻዮ ቅርሺ ኣኻ ትገብሮ እስቲ። እስቲ ንኣብነት ጣፍ ትሸጥ ኢኻ ዶ? ጣፍ ነጋዶ ለክ ሕጉ እዩ። ነገሩ ኣዕርኽትኹም ትማኸሩ ኢኹም። እስቲ ሕደጎሞ 1 ሚልዮን ሸይጥኻ ንበሎ። ለሓባ ኣኸ ንብረት ኩሉ ኣኪብኻ ሸይጥኻ 1 ሚልዮን ኣትሪፍኻ ንበሎ። እዛ ዓዲ እንድሕር ሰላም ዘይኮነ እስቲ እዚ 1 ሚልዮን እንታይ ኢኻ ትገብሮ? እሺ ሕደጎ፣ እዛ ዓዲ ሰላም እኒኣ ንበሎ። ጓልኻ ከተመርዒ ኢልካ ሲ ጥዑይ ናብራ ትነብር ይመስለካ? ክንደይ ሰብ በኽዩ ደም ነዊዑ ልሃበካ ቅርሺ ኣብ ምንም ኣየብጽሐካን። ለቅኻ ለቤተሰብካ ለህይወትካ ከርተት ኢልና መንከራ ኢላ ምጸልኻና። እግዚኣብሔር ለታ ኢሉ ጽቡቕ ስርሑ እዩ ኢልና ጽቡቕ ግበር፣ ጽቡቕ ክመጸካ። ንምንታይ ሕማቕ እንድሕር ትገብር ሕማቕ ኢሉ መጸካና። ቤተኹም ኣትም ነገሩ ኣይትሰስዑ። ምንም ወረቀት ቅርሺ ምንም ኣይትገብሩ። ሃም ድለኩም ንኸ እዛ ዓዲ እንድሕር ጠፍያ፣ እዚ ቅርሺ ሒዝኩም እንታይ ኢልኩም ተትርፉ? ምንም። እዚ ቅርሺ ምንም ኣይትገብሩ። እታ ዓዲ ለሰላም የለይ። ቂም ምስ እግዚኣብሔርኩም ትቀየሙ ኣለኹም። ሓጢኣት ሒዝኩም ትርፉ ኣለኹም። ትርፍኹም ሓጢኣት ይኹን ለና ዕረፉ። ስሱዕ ነጋዴ። ሄሎ ወላይ። ሄሎ ተስፋይ። ኣታ ኸዚ ዝኾነታት ስጋይኛ እሞ እዘን ንመጽእ ኣለዋ ዒልዎ ጣፍ ሽኮር ምናምን ይቀባራ። ምኽንያቱ ኣብ ዝተሳእነ ግዜ ምንቲ በለጭ ክነብለን ማለት እዩ። እዚ ዘይቲ ግን ኸይንቃውሮ ክባላሸየና ስለ ዝኾነ፣ ብኽባር ይሸወጥ። ተረዲእካኒ? ይሸወጥ። እወ። ኸዚ እሞ መርፍእ ክንደይ እዩ? 2 ቅርሺ። በቃ 150 ይገርዎ። ዋይ። ኣረ መርፍእ 5 ቅርሺ ክኾን ልግበኦ 10 ቅርሺ። ዋ፣ ሃማኻ ስሱዕ ነጋዴ ይፈልጣ ነብሱ። ትኽክል ዘጋጠመ ነገር እዩ። እዛ ላሕሚ እግሩ ዓጠቕ ተብሎ እሞ ዘሊሉ ላብ ዝሕባ ይወድቕ። እግሩ ስለ ዝተሰበረ ኣድሕኑኒ እናበለ ይጠርዕ። ማንም ሰብ ግን ክሰምዖ ኣይከኣለን። ብሰለስተ መዓልቲ ቀትሪ ብፀሓይ እናተጠበሰ፣ ለይቲ ለ ብቁሪ እናተንቀጥቀጠ ሓንቲ ጤሊ መፂኣ ክተድሕኖ ትሙክር። ምሸት ምሸት ከይቆሮ ኢላ ኣብዚ ሰብኣይ ትጥቕለል። ሓሙሽተ መዓልቲ ምስ ገበረ ግን እዚ ሰብኣይ ማይ ፅምእና ጥሜት ብጣዕሚ የጥቅዖ። ዝመገረሚ ነገር ኣብዚ እዩ ለጋጥም። እዛ ጤሊ መፂኣ ፃባ እናሓለበ ክሰቲ ትሕግዞ። እዛ ጤሊ ሰብ መፂኡ ስካዕ ልሪኦ ንብዙሕ መዓልትታት ፃባ እናሃበት ልከይሞት ኣድሒናቶ እያ። ካብኡ ሰባት ልሰብኣይ ኣግንዮም ናብ ሆስፒታል ወሲዶም ኣድሒኖሞ። እዛ ለድሕነቶ ጤሊ እዚኣ እያ። W፣ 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 W። ክብሪ ንግባእ ክብሪ ንሃብ። ናብ ማን እዛ ጤሊ እዚኣ ማለት እዩ። ሰብ ከይተሓረብሱ። ማርያም ከይትሓራ፣ ነገ ሓጢኣት ይውስዱ። እግዚኣብሔር ስቀየመካ እዩ። ናብ ማን ከይትሓረብሱ፣ ብስሩ። ጤሊ እዚኣ ማለት እዩ። ኣቐምጣ። ስኢልካ ተኸናኸና በቃ። ኡፍ፣ ኡፍ፣ መዓሪ ፃባ እናስተኻ እናበላዕኻ ኣቐምጣ ንዘለኣለም። እሽካል ዘለኻ ብህይወት። እዚኣ ማለት እዩ። ሕቲ ፈጣሪ ካብ ሞት ኣድሕነትካ እያ እዚኣ። በስመ ኣብ፣ ኣቲ ከምዚ ትገብራ ኣጣል ግን ክብሪ ይግበአክን እየ፣ ቃል ይብን ለክን እየ ንኽእል። ንዓ፣ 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 መን ኢኻ? እዛ በዓልቲ ገዛይ ነጊራትካ ዶ? ነገረትኒ። እዎ፣ እሞ ናይ ገዛ ክራይሲ ኣኺሉ። ኣሕሊፍካ ኢኻ እኒኻ፣ ከዚ ክፈል። ይሙክር ኣለኹ እየ። ተናዒ ዶ? ይሙክር ኣለኹ እየ። ናይ ገዛ ክራይ ክፈልኩ ኢኻ ተባሂልካ። ይሙክር ኣለኹ እየ። ህይወተይ፣ ምሳይ በሊዐ፣ ምሳይ ንምብላዕ ይሙክር ኣለኹ እየ። ህዝቢ ትሪኣ ኣለኻ፣ ዞዝንያ መደወሊተይ፣ መዘናግዒተይ ሞባይል ክሸጣ እየ ለኸት ኣለኹ። ይሙክር ኣለኹ እየ። ህይወተይ፣ ናጋ ንምንባር ይሙክር ኣለኹ እየ። በቃ ይሙክር ኣለኹ እየ፣ ሕደገኒ። ባይዘ እዚኣ ናይ ያሲን ፈሊጥኩም ኢኹም፣ ናብዚ ኣምሓራ እዮም ዝሰርሓ ያሲን ትግርኛ ሰሪሕዋና። ኩሉ ሰብ ይሙክር ኣሎ ኣብዚ ሰዓትና። ኩልኹም ሞክሩ ኢኹም፣ ብለለኩም ዓቕሚ፣ ለለኩም ስራሕ ንምስራሕ ሞክሩ። ካብ ጀበና ልሕሸኩም ኩኑ። ጀበና ተገንፈለሲ ለውዓል ኢለ ርስሕ። ያ፣ ያ። ተተናደድኹም ለክብርኹም እዩ፣ ስምኹም ኢኹም ተበላሽውና። ኦኬ። ነገራት ርግዕ ኢልና ንምፍታሕ ንሞክር። ኸላስ። ዋው፣ ዝገርም ሓሳብ የልዒሉ ጌቺ ሓውና። ጀበና ትግንፍል ተናዲዳ ንባዕላ እያ ተበላሽና። ስምዒታዊ ካብ ምዃን ወፂና ነገራት ንሕሰብ። ቀለብ። ዋ፣ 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 ቀለብ፣ ቀለብ። ዋ። ዋ፣ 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 ዋ። ኣታ ተኾንካ እዩ ለለ? ዋ። ኣታ ጉድ ኮይነ ኣለኻ። ኣታ ውዝን እየ መንከራ ለይሳእነ ለለ ተኾንካ። ኣታ ጉድ ኮይነ ኣለኻ። እንታይ ኢኻ ኮይንካ ተናገሪ፣ ዋ። ኣታ ተጋጊ ቆየ ሓሙሽተ ናብ ከሊሶ ትራንስፈር ገይረ። ሓሙሽተ ብቻ? ይኾነይ። 50,000። ኖ፣ ኖ። ኣታ እንደ እዩ። 50,000 ማ ኖርማል እዩ። ዋይ፣ ኖ፣ ኖ፣ 50,000 ማለት። እንደ እዩ። 500። 500። ኣይ፣ ኣታ 500 ሃንስ ተካውድ? ዋ። ን500 ዲኻ ትርኢ ኣለኻ፣ ሳ? ታማም፣ ታማም፣ ካሊ ን500 ይትረአ ባይዘው። ዋንኡ እዚ ፋይል እዩ። ፋይል፣ ፋይል። ፋይል ናብዚ። ኣይ፣ ኣታ። ዝኹሉ ኣንተ ቀዳስ ዋ፣ ኣረ ኣነ ኸስ 5 ቅርሺ ድያ እኮ ኢለ ነይረ። ባይ ቃሉ ግን ሃምዘ ይግበር። ዋይ፣ ሓደ ሓደ ሰባት እኒኦም ዝልገሩ። አ? ንእሽተይ ነገር ቢሎማ ቃለ ካውዱ ሰባት እኒኦም ስልካ ሃም ጀመናል ግንፍሉ እኒኦም። ብጣዕሚ እኮ ዝገርመኒ ለብስሩ። እሺ፣ ብዛዕባ ናይ ትግራይ ግዝያዊ ኩነታት ትናገርዎ ነገር እኒኩም? ዋይ፣ ኣነ ፖለቲካ ይፈቲ፣ ፖለቲካ ይምችየኒ፣ ኣነ መን ይኸዱ? እሺ፣ እሺ። ኣብ ናይ ነጋዴ ኩነታት ኸ? ዋይ! ኣታ ብ48 ነይራ። ብሓሙስ 2008 ሸጥካለይ ዘይቲ ነጋዴ። ታንክ ዩ። ስማዕ እንድያ፣ ኣነስ ብናይ ፅሕሪ፣ ብናይ ዘይቲ ቆልዓ ዘራፊ ቅርሸይ መልሰለይ። መልሰለይ። ዋ፣ ኣታ፣ ወዚ። ናባ። እንታይ ኮይኑ ፈሪሑ? እንታይ ኮይኑ ፈሪሑ እዚ ጋዜጠኛ? ከም ሓደ ሓደ ጋዜጠኛታት ለህዝብኹም ድምፂ ኩኑ። ሱቕ ኣይትበሉ። ላኹም እያ እዚኣ። መርዓ ከድኻ ሽጉጥ ሒዞም እናሳዕስዑ ትርኢ ተለኻ። ን11 ለካቲት ድየ መፅየ። ኩሉ ሽጉጥ ሽጉጥ ሒዛ ትስዕስዕ ዘሎ በቃ። ጉድ ተበልዩ እኒኣ። መርዓማ ሽጉጥ ሒዛ ኩላ ሒዛ ትስዕስዕ። ኩላ ሽጉጥ ሒዛ ትስዕስዕ። እንታይ ኩናት ተጀሚሩ ድዩስ ኩናት ኢና ንፈቱ ድዩ? ኣይተረድእና ኢና። ኣብ መርዓማ ስእልኩም ቅርሺ ሒዝኩም ሳዕስዑ፣ ቅርሽኹም ለጥፉ በትኑ። ተኹላ ኣብ መጽሓፍ ቅዱስ ከይቀረየ መግለጺ ሕማቓት ሰባት ተገይሩ ዝቐርብ ንምንታይ ይመስለኩም? ሎማዓንቲ እስኪ ስለዚ ዝገርም ፍጥረት ክነግረኩም። ብሰፊሑ ኣብ ዩቲዩብ ገሪን ዋይልድ ክትረኽብዎ ትኽእሉ ኢኹም። ፎሎ ኣይትረስዑ ደቂ ዓበይቲ። ፎሎ። ተኹላ ከም ከልቢ ኣይኮነን። ሓደ ምስ ሓንቲ ተፋቒሩ ስድራ መስሪቱ ዝነብር እንስሳ እዩ። ታማኒ። ሓደ ስድራ ፓክ ይበሃል። ነዚ ዝመርሑ ሰብኣይ ሰበይቲ ኣልፋ ወልፍስ ይበሃሉ። ኣልፋ፣ እዚኦም ጥራሕ ርክብ ይገብሩ፣ ይወልዱ። ንኻልኦት ክልክል እዩ። መጻምዲ ተደልዮም ነዚ ፓክ ለቂቖም ይወጹ። ምስ ቤተሰቦም ኣይዋሰቡን። ናይዚኦም ፍልይ ዝበለ ካብ ስድርኦም ሓደ ዝሓመመ ወይ ዝኣረገ ተሃልዩ ኣይገድፍዎን። ይድግፍዎ፣ ይቕልብዎ፣ ካብ ጸላኢ ይከላኸልሉ። ሽግሩ ንኻልእ እንስሳ እዩ። በጊዕ ተረኺቡ ስሱዕ እዩ። ካብ ዘድልዮ ንላዕሊ ይቐትል። ነዚ እዩ ከም ክፉእ ዝሕሰብ። ልክዕ ከም ከልቢ ይቕርቀሩ እዮም። ካልእ ሙሉእ መዓልቲ ክጎዩ ዝኽእሉ እንስሳ እዮም። ኣዳኺሞም እዮም ዝሃድኑ። ያው ተኹላ ልፍተየሉ ምኽንያት ድማ እዚ እዩ። ሕዚ ተሪኢኹም ኣብ ሰርከስ ገለ ማለት እዩ። ኩሉ ዓይነት እንስሳ እኒአ። ኣንበሳ፣ ተመን፣ ነብሪ፣ ለየለ እንስሳ የለ። ተኹላ ግን ኣብ ሰርከስ ኣይትርእይዎን። ንወዲ ሰባት ብቐሊሉ ክእዘዝ ዘይክእል እንስሳ ተሃልየ መን ድዩ? ተኹላ፣ ኣልፋ ወልፍ እዩ። ቃሉ፣ እንታይ ትገብር ኣለኻ ኣብዚ? ታማ ገብር። ታማ። ቃሉ እየ። ታማ ትገብር ኣለኻ ኣብዚ በይንኻ? ኦልሬዲ ኣብዚኣ ጸኒሐ። ታማ ግበር። ቃሉ፣ እንታይ ድዩ ክብለካ ደልየ? ንብዙሕ ዓመት ዝሓዝኽዎ ሲ እስኻ በቃ ክራሽ ኢኻ። You are my crush። ክነግረካ ኢለ፣ ክነግረካ ኢለ በቃ ላፈራሕኩ። ዋው። ኦልሬዲ ኣነ ክራሽ እየ። እወ፣ ሎማዓንቲ you are only, you are my only crush, baby። ተረዲእካ? ዋው። ኣበይ ነይርኺ እስካዕ ኸዚ? ኣበይ ነይርኺ? ኣበይ ነይርኺ እዚ ኩላይ ጸልማት ለይቲ? ኣበይ ነይርኺ እስቲ? ኣበይ ነይርኺ? በይነይ ብኽያት በይነይ ትኸውን ዘለኹ። የስ። ኣበይ ነይርኺ? መን እዩ ተናገር ኣሎ? ተናገር። እስኺ ተናገር። ሃሎ፣ ሃሎ፣ ኣነ እየ ልናገር ኣለኹ፣ ስማዕማ። ኣትዮ፣ እስካዕ ሓንሳ እንታይ ሓዲርኩ ብትሩ፣ ዋይ፣ መከራ እኮ ይብልዕኒ፣ ህይወትኩም። ዋይ፣ መከራ እኮ ይብልዕኒ፣ እምበር ዞር፣ ሓንታ ነገር የለ። ታማ ግበር። ዋ፣ ጨኒቕዋ እያ ነይሩ። ኣፍ ወፂኣኩም ምንጋር ጀሚራ ኸዝማ፣ ታማ ግበር። ኦልሬዲ ሃፕን ገይሩ። You my crush, my crush። ነውራም። ነውራም። ኣታ በዓለገ። ኣታ በዓለገ። ሓሰር መሰር። ሓሰር መሰር። ብላሽ ዝኾንካ ህዝቢ። ብላሽ። ኣታ በዓለገ። በዓለገ። ሓባር ቀበል። ከበይ። ኣሜን። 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 ከምዚ ካለ ለበረት መሓርና ደቂ ዓበይቲ። ኣሜን። ኣሜን። ስማ፣ በቃ ገጠር ግባ። እናሳ፣ ኣርሳ ብላ። ልጀዋ ስማማ። ሽማ ተረኾዩ። ዶክተር ጸውዕ። ሓግዝ፣ ሓግዝ። በራር ጥይት ወቒዕዋ። ውይ። ዶካትር እስካ ንመጹ ማክመቡት እዩ። በዓል እዩ ዝዓረር ከውጽእሉ እየ። ውይ፣ ኣቶ እሺ፣ ቀልጥፍ ደማይ ንዓ። ተለል፣ ተለል። ቢጊ። ብጣዕሚ ግዜ ብጣዕሚ። ኣረ ተረጋጋዕ። ብጣዕሚ እኮ ቀዲድካዮ ከብዱ። እቺ ድማ ናብቲ ተጸግዒ። ጋዴም ቡልሽት ላማ። ውይ፣ ውይ፣ ደስ ትብለካ እዛ ከልቢ። ኣረ ስራሕ ንዕ ብቻ። ንዕ። ንዕ፣ ንዕ። ሓደ ክልተ ኣበ። ሞይቱ እኮ። ብስሩ ካብ ቢጊ እኮ ቁም ነገር እኮ ኣይጽበይዎ። ኣንሕና እኮ ንገድድ ለኣኻ ቁም ነገር ንጽበ። ብቻ ግን ቢጊ ራህራህ እዩ። በቃ፣ ከኸዱ ለውሃ ይብዳል። እቶም ትጻረፉ ሰባት፣ እወ። ምንም ክብል ኣይኽእል ኣነ። መዓልትኹም ካብ ጥራጥ ናብ ተቕማጥ ይቐይሮ። ኣሜን። ቻው። ቻው። ደም እንታይ ገድኩም ትጸርፉ ወገን? ሕደግዎ ደ፣ ናውሪ ደ እምበር፣ ሰላማዊ ሰብ እኮ እዩ። እዚ ሰብኣይ ሰኺሩ መኪና ይጋጨ እሞ ዘሊሉ ካብ መኪንኡ ይወድቕ። ከም ተጋጨየ ግን ኣይተፈለጦን። ስኢሉ ኣብቲ ኾል ጽግዕ ኢሉ መስትኡ ይሰቲ። ካብኡ ፖሊስና ኣምቡላንስ ድምጺ ምስ ሰምዐ ብግርምቲ ናብዞም ፖሊስ ይኸድ እሞ እንታይ ኣጋጢሙ ኢሉ ይሓቶም። እዚ ፖሊስ ናይ መኪና ሓደጋ እዩ ኣጋጢሙ፣ እዚ ሽፈር ግን ስኢልና ኣበየና ኢሉ ይነግሮ። እዚ ሽፈር ባዕሉ ምዃኑ ግን ኣይተረድኦን። ካብኡ ምስዞም ፖሊስ ላዕሉ ምእላሽ ጀሚሩ። ውይ፣ ንስኻ ካ ናሰከራማት ፕሮፌሰር ኢኻ፣ ኣዳ ቤቲ። የኔና እሱ ፍቅር ተጠያይቀን ምናምን ሳይሆን በህልክ። ምን? በህልክ የተጀመረ ፍቅር። በጉልበት። አማርኛ ስለ ዝኾነ እንጂ በትግርኛ ቢሆን ብዙ መግለጽ። ትግራይ ትስዕር፣ ትግራይ ትዕወት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትግራይ ትስዕር፣ ትግራይ ትዕወት። ዓወትና ናይ ግድን እዩ። በልክ ነው የተጀመረው የአውቼና የሳምሪ ፍቅር ያለ ይላል ያለ ነው። ፖፍ ጀለስ ብጓል ምስ ተሸንድሐ ስክሰና ሳክስ። እሺ። ሽኮር ኢኻ ግዛዕ ኢላስ ምስ ዋይ ትኽዲ ዶ ድዱዕ ኢለ ጸፍዓ ግዛዕ ኢለስ ዋይ ኖርማሊ ግዛዕ ግደፋ ግዛዕ ኢሎም ንገዲፍያ። ዕረ ምጸተ ዓለም። እዝግዮ። ቀዲድኻ ካብ ወረቀት ብላዕሊ ብራዘር። እስቲ ደቂ ዓበይቲ ምምጣ ኣለማ። ኩለና እዛ ኢሞጂ እዚኣ ንፈልጣ ኢና። ኣብ ፌስቡክ ኣብ ዝተፈላለዩ ሰብ ተሞይቱ ንሓዘን ምልክትና ና ደስታ ኣምዚ የቐኒየለይ ኣሜን ነገር ኢልና ንጥቀመላ ኢሞጂ ና ኣሜን ናይ ና ምስጋና ይኾነት። እስቲ ናምታይ እያማ ብሓደ ኮይና ንስምዐ። ጋይስ፣ እዛ ኢሞጂ እዚኣ ትፈልጡ ኢኹም ዶ? ዝኹሉ መዓልቲ ኣነ ናይ ጸሎት ኢሞጂ እያ ትመስለኒ ነይራ። ሰብ ተሞይቱ ሬስት ኢን ፒስ ኢልካ ትልእኾ፣ ያ፣ ያ፣ ያ። ገለ እዩ ዝመስለኒ ነይሩ። ኣብ ሪያሊቲ ግን ሲ እዛ ኢሞጂ እዚኣስ ልኡ ይኾን ተገልግል። ደቂ ዓበይቲ ጥቕማ ኢላ ዝተሰርሐትሉስ ክልተ ሰባት እዮም ሃይ ፋይፍ ገብርሎም። ክልተ ብጎኒ ብጎኒ ሃምዚ ዝኒኦ ማለት እዩ። ዝኹሉ መዓልቲ መሕዘኒ ቪድዮ ርኢ ሓዘነ ይገልጽ ኣለኹ ናብ መሰለንስ ሰሌብሬት እየ ደካ ናገርኩ ነይራ። ጋይስ፣ ለዝኒ ያለይ ሰምዕ ኣስምዕዋ ኢኹም። ያ፣ ሼር ገሩ ኢኹም። እስቲ ደቂ ዓበይቲ ብዛ ኤለን መስክ ዝተናገሮ ጉዳይ ንርኢ እንተለና ገንዘብ ደስታ ኣይገዝእ ክብል ሚሊዮነር ኤለን መስክ ተናጊሩ። ንዓለምና ቁፅሪ ሓደ በዓል ሃፍቲ ኤለን መስክ ንሃፍቲ መጠኑ ኣብዚ ሕዚ ሰዓት ልዕሊ 800 ቢልዮን ዶላር ሃምለፅሐ ዝፍለጥ ኮይኑ፣ ነገር ግን ኤለን መስክ ኣብዚ ሕዚ ሰዓት ኤለን መስክ ኣብ ትዊተር ገፁ ማለት እውን ኣብዚ ሕዚ ሰዓት ኤክስ ዝበሃል እንታይ ኢሉ ተናጊሩ? ደስታ ገንዘብ ክገዛእ ይኽእል ኢሉ ዝተናገረ ሰብ ስለምንታይ ክናገር ሃምልኸኣለ በርግጠኝነት ክፈልጥ ይደሊ እየ፣ ክጥየቕ እውን ይደሊ እየ ክብል ገሊጹ እኒኦ። እዚ ሚሊዮነር እዚ፣ እዚ ንግግር እዚ፣ በዓል ሃፍቲ እዚ ኣብ ንሃፍቲ መጠረሻ ኮይኑ ሃምዚ ዓይነት ንግግር ምንጋር ብዙሓት ሰባት ናብ ባዶነት፣ ናብ ብሕታውነት ስምዒት ተሰሚዕዎ እዩ ክብሉ ድማ ተናጊሮም። ናዩ ተኸተልቲ ድማ ከሃፍቲ በላይ ሰላም ይበልጥ ክብሉ እናተናገሩ ነይሮም። ኣብ ናዩ ና ትዊተር ና ኤክስ ፖስቱ ሓሳቦም ድማ እናገለጹ ነይሮም። ደቂ ዓበይቲ ብዛዕባ እዚ ገንዘብ ደስታ ይገዝእ ዶ ይገዝእ ኢሉ ድማ እስቲ ሓሳብ ርእይቶኹም ኣብ ኮመንት ኣቐምጡለይ። እስቲ ደቂ ዓበይቲ ምምጻእ ድማ ብሎሚ ዕለት ብዕለት 28 ወርሒ 5 2018 ዓመተ ምህረት ብግምት ሰዓት 4:30 ንጎ ለስላሳ ጽዒና ናብ መቐለ ትጓዓዝ ዝነበረት መኪና ኣብ 20 ዓዲ ወጀራት ከባቢ ገብረ ኣጎ ምስ በጽሐት ዘጋጠመ ሓደጋ ትራፊክ እዩ። ኣብ ሰብ ዝበጽሐ ጉድኣት ከዓ የለን። ሓደጋ ትራፊክ ብሓባር ንከላኸል። እዛ ምስሊ ትሪኦ ኣለኹም መኪና ለስላሳ ጽዒና ነይራ፣ ሓደጋ በጺሕዋ ነይሩ። ኣብ ሰብ ድማ ዝበጽሐ ጉድኣት የለይ። እዚ ነገር እዚ ሓደጋ ትራፊክ ብጣዕሚ ኣብ ዝሓለፉ ካብ መስከረም ጀሚሩ ካብ ድማ ብጣዕሚ ብዙሕ ናይ መኪና ሓደጋ ኣጋጠመ መጺኡ፣ ፖሊስ ትግራይ ሃም ዝበሎ ተኾይኑ። ስለ ቃል ምጻእ ድማ ላውዚ ሓውና እዚ ዝዓረፈሉ ጉዳይ እናተለና። እዚ ጅግና ተጋዳላይ ማዕርግ ፍትዊ ወዲ ዊንቺ ይበሃል። ብሎሚ ዕለት ማለት እውን ዕለት 28 ወርሒ 5 2018 ዓመተ ምህረት ኣብ ከተማ ዓድዋ ኣብ ዘጋጠመ ናይ ሞተር ሓደጋ ኣብ ከተማ ዓድዋ ሆስፒታል ስለ ዝዓረፈ ስነ ስርዓት ቀብሩ ጽባሕ ዕለት 29 ጥሪ 2018 ዓመተ ምህረት ንጎ ሰዓት 2 ኣብ ደብሪ ገነት ኪዳነ ምሕረት ቤተክርስትያን ስለ ዝፍጸም መጺኹም ክትቀብሩ ድማ ነተሓሳስብ ክብሉ ጸዊዖም ነው። ጽንዓት መላእ ቤተሰብ ንፈተውቲ ማገደልቲ ብጾቱ ድማ ጽንዓት ይሃብኩም። እዚ ሓውና ስም መንግስተ ሰማይ ተዋርሶ፣ ንፈተውቲ ቤተሰብ ድማ ጽንዓት ይሃቦም። ደቂ ዓበይቲ ናይ ልምዓት ቪድዮና እዚ ይመስል ነይሩ። ፕሮግራም ከም ፈተኹሞ ተስፋ ይገብር። ቻናል ናይ ሓድሽ ኾንኩም ሰብስክራይብ ገይርኩም፣ ቪድዮ ድማ ላይክ ገይርኩም፣ ናብ ብዙሕ ሰብ ክበጽሕ ምንታይ ድማ ደቂ ዓበይቲ ሼር ገይርኩም፣ ብቐጻሊ ድሽካ ንጋር ሰብስክራይብ ምግባር ከይርሳዕ። ደቂ ዓበይቲ በብሎ ኣለኹም። ይመችኹም። ይመችኹም።